ناينومي مصنعتي مصحف قدوسنا كاب يوحانس 7 كاب 19:36 زلو خفليو كم زخن مهارو صنحنا بزح نغرينا تماهرنا كم زخماي تواهللو اندهر كوينكم كم زخماي ني بقى እግዚአብሔር بمسمع زباركم سبات اندحر اللهم بزح ነገር حيسكم اللهم ተስፋ ይገብር ማለት دهر حالفكم انا حج خدغمو ስለዝሆንኩ አዋህልሉ ማለት እግዚአብሔር ይባርኩም كم تتيدي كل ጊዜ ززارባ ነገር አለው ማይ ከሐርም ኮሎስ ያብ አድናሲ ማይ ዝንጎ ነዕቀሊና ሐቀይዶ እንደህር ሓደ ጊዜ ማይ መስሐረመሲ ነቲ ክነዕቀልኮ ሐሳብ አለና ክነዕቀሊናኮ ነቲ በርሚል አቡ ጌርና ያለና ነገር ግን ከዲናዮ ረሲዕና ይኻይ ከፈትናዮ مستخدنت تماي فسيسو ودا ترديهمني already تماي بقى ماي فسي زنيبوس تودي ማለት حجي يزنبالو اتي برميلو زخفته ጥራዩ ከዕቅል ዝኽእል ማለት እዩ ወላኳ በርሚል ወፂ ኾሎሲ ሓንሳብ ትዝክሩ ዶ ማይ ቀድሑ በርሚል አውፂኹምሲ እቶም ማይ ዝቀድሑልና እንደሕር ዋና ዘይሎ ሓሊፎም ወይም ዝኸዱ እዚ ሁሉ ጽበይ አርፊድካ እዚ ሁሉ ሙሉ መዓልቲ ማይ ክጽበይ ውዕልካዚ ኣብታ ማይ ትዕደለላ ሰዓት ኣብታ ማይ ዝህቡኻ ሰዓት እንደሕር ዘይለኻ ሓሊፎም ወይም ዝኸዱ ስለዚህ ሕጂ እግዚአብሔር ይለቀናሎ እጂ ጥዑም ጊዜ እዩ ሕጂ ንእክበሉ ሰዓት እዩ እግዚአብሔር ይባርኩም እና ያዕቅሉና ንብለኩም ዘለና ወይታስሙ ብሩኽ ይኹን እሺ ካብ 19 ክሳብ 20 ዘሎ ሐሳብ ክንዛ ከንብብሞ ካብኡ ብምጋስ ናብቲ ናይሎሚ መጽናዕትና ኸይደ ማለት እዩ እንታይ ብል ክጅምር ኮሉ ናይሎሚ መጽናዕትናሲ ሙሴዶ ሕጊ ኣይሃበኩምን እዩ ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን ንምንታይ ዳ ክትቀትሉኒ ትደልዩ ኣለኹም እቶም ህዝብ ከአጋኒና አሎ ከመን ይቀትለካ ዝደሊ ኢሎም መለሱሉ ኢየሱስ ከአ ሓደ ግብሪ ገበርኩ ንኹላትኩም ድማ አስተንከረኩም መእንት ዝ ሙሴ ግዝረት ሰርዓልኩም እዚ ድማ ካብ አቦታት ይምበር ካብ ሙሴ ኣይኮነን ንሰብ ሰንበት ትገዝሩ ኣለኹም እቲ ሕጊ ሙሴ ምእንት ኸይፈርሲ ሰብ ሰንበት ዝግዘር ካብ ኮነ አነ ንሰብ ኩለንትኑ ብሰንበት ተሕወኽዎ ደአ ንምንታይ ትኹሩ ኢለይ ኣለኹም قنع فرد فردون بر لعل ريخم اي تفردو إلو ملسلو مبلنا خبرنو قويتا أخون يسوس نتهم سنبت تسعيرو بسنبت كقبرو زي قباء غيرو إلوم نخوطلو لعل انتحتن زبلو زلو ايهود انتايلوهم موسيدو حقي اي حابكمنيو كاباخاتكم هذا كوانت حقي زقبرو يلبون ንምንታይ ዳ ክትቀትሉኒ ትደልዩ ኣለኹም ኢሉኹም ልሰሎም ክዛረቦም ኮሎ ንርኢ ነዚ ሕቶዚ ከም ዘይምልሱሉ ፈሊጡ ዘይምልስዎ ሕቶይ ጎይታ ኢየሱስ ክርስቶስ ኣብዚ ዝሓቶም ዘሎ ኣብዚ ጎይታ ደም ንጹህ ንምፍሳሲ ገበኒ ዝብሎም ዘሎ ኣብቲ ሙሴ ዝሃበኩም ሕጊሲ ኣይትቕተል ዝብል ሕጊ ኣሎ ስለምንታይ ዳ ሕጊ ተፍርሱለኹም ይዝብሎም ዘሎ ቅዱሳን ነቲ ኢየሱስ ዝሓተቶ ሕቶን እቶም ህዝብ ዝመለሱሉ መልስ ተጠንቂቕና እንድሕር አንቢብናዮ ኣዝዩ ዘገርም ትምህርቲና ንመሃር ቅዱሳን ጎይታ ነዞም ኣብ ላዕሊ ናይ ሞት ፍርዲ ኣብ ላዕሊ ኢየሱስ ናይ ሞት ፍርዲ ዝፈረስዱ ኣይሁድ እቲ ግብሮም ኣዝዩ ስለ ዝደንጸዎ ንኹሎም ሓደ ሕቶ ሓቲቶም ጎይታ ኢየሱስ ነቲ ዝሓተቶም ሕቶ ድማ ማንም ደፊሩ ዝመለሰሉ የለን ሓቀደ ቅዱሳን ኢየሱስ ነቶም ብሕጊ ሙሴና ንምራሕ ንሕጊ ሙሴ ድማ ደው ዝበልና ሰባቲና ዝብሉ ኩላቶም ሓደ ሕቶ ሓቲትዎ ናይ ኢየሱስ ሕቶ መልስ ዘድልዮ ሕቶ እዩ እቲ ናይ ኢየሱስ ሕቶ ደው ኢልካ ኣበይ ደው ከም ዝበልካ ክትርኢ ዝገብር ሕቶ እዩ ቀሊል ሕቶ ይኮነን እንተኾነ እዞም ኩለንትነኦም ብቕንዒ ብጽል ዝተመልአ ኣይሁድ ነታ ሙሴዶ ሕጊ ኣይሃበኩምን ትብል ሕቶ ሓዲጎም ነታ ንምንታይ ተቐትሉኒ ትደልዩ ኣለኹም ትብል ቃል ክምልሱ ከለዉ ንርኢ
ስለምንታይም ቀልጢፎም ነታ ስለምንታይ ተቆትሉኒ ትደልዩ ኣለኹም ትብል ሕቶ መሊሶማ ስለምንታይ እንታይ ማለት ካዩ ሙሴ ዶ ሕጊ ያበኩም ትብል ዘለኻስ እንታይ ማለት ካዩ ኢሎም ተዛሓትዎ ጽቡቕ ነይሩ ግን ቀልጢፎም እንታይ ገይሮም ስለምንታይ ክትቀትሉኒ ትደልዩ ኣለኹም ትብል ሕቶ መሊሶማ ስለምንታይ ነዚያ ሕቶ ቀልጢፎም መሊሶን ድሕር ኢልና ኢየሱስ እተሓቐነኦም ንሱ ምዃኑ ስለዝፈለጠን ኣብ ቅድሚት ህዝቢ ነቲ ክፉእ ሓሳባቶም ስለዝተዛረበን ነቲ ናይ ውሽጢ ሓቐነኦም ስለዘጋለጾም ቀልጢፎም ነታ ስለምንታይ ክትቀትሉኒ ትደልዩ ኣለኹም ትብል ሕቶ መሊሶምሉ ሪኦም ኣለኹም እንታይ ዝበሃል ሰራቕ ሞባ ባዕሊ ለፋልፍ ዲ ዝበሃል ብናይ ዓድና ዘራረባ ሓደ ሰብ ነቲ ፕላኑ እንድሕር ፈሊጥካዮ ነቲ ክገብሮ ዝሓሰበ እንድሕር ፈሊጥካዮ ድርብሽብሽ ይዝኣትዎ ሓቀይዶ ቅዱሳን ኣብዚ ኸሙ ይኾይኑ ዘሎ ስለምንታይ ሙሴ ዶ ሕጊ ይሃበኩምን ስለምንታይ ክትቀትሉኒ ትደልዩ ኣለኹም ክብሎም ከሎ በቃ እንታይ ሓትብል ዘለኻ ኢሎም በቃ እንታይ ሓትብል ዘለኻ መን ይቀትለካ ዝደሊ ንስኻ ጋኔን ኣለካ ኢሎም ሓተፍተፍ ክብሉ ከለዉ ንሪኦም ማለት እዩ ኢየሱስ ሙሴ ዶ ሕጊ ኣይሃበኩምን እዩ ክብሎም ከሎ እንታይ ዝብሎም ዘሎ እቲ ሕጊ ክትነብሩሉ እምበር ክትጠቕስዎ ይኮነን ተዋሂቡኩም እዩ ዝብሎም ዘሎ ኣሜን መጽሓፍ ቅዱስና እውን ከምኡ እዩ ክንጠቕሶ ይኮነን ተዋሂቡና ክንነብረሉ ተዋሂቡና ሙሴ ዶ ሕጊ ኣይሃበኩምን ክብሎም ከሎ እንታይ ዝብሎም ዘሎ ሙሴ ሕጊ ዝሃበኩም እኮ በቲ ሕጊ ክትነብሩ ነቲ ሕጊ ድማ ተግባራዊ ክትገብርዎ እዩ ሂብኩም ዝብሎም ዘሎ ጎይታ ኢየሱስ ክርስቶስ ካባኻትኩም ኢሉ ክብል ከሎ እታ ካባኻትኩም ማለት ካብዞም ሕጊ ሙሴ ጠቒስኩም ትዛረቡ ሓደ እኳ ነቲ ዝጠቕሶ ሕጊ ዝነብረሉ ኮነ ዝገብሮ የለን ዝብሎም ዘሎ እግዚአብሔር ይመስገን ኢየሱስ ኣብዚ ሙሴ ዶ ሕጊ ኣይሃበኩምን እዩ ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን ኢሉ ብድፍረት ዝነግሮም ዘሎ ስኡል ይኮነን እቲ ሓቂ ንሱ ስለ ዝኾነ እዩ እዞም ሰባት እቲ ሕጊ ንዓቶም ዝምልከቶም ኣይመስሎምን እዩ ስለዚ ከዓ እዩ ጎይታ ኣብዚ እቲ ሕጊ እኮ ንኹሉ ዝተወሃበ ሕጊ እዩ ንስኻትኩምን በቲ ሕጊ ቅዩዳት ክትኮኑ ይግባኣኩም እዩ እቲ ሕጊ ንዓይ ጥራሕ ዘይኮነስ ክትጠቕሱሉ ተዋሂቡኩም ንስኻትኩምን በቲ ሙሴ ዝሃበኩም ሕጊ ተሓተትኩም ዝብሎም ዘሎ ኢየሱስ ክርስቶስ ጎይታ ኢየሱስ ኣብዚ እንታይ ዝብሎም ዘሎ ኣነ ዘይኮንኩ ንስኻትኩም ኢኹም ሕጊ ብምጥሓስ ተሓተቲ ዝብሎም ዘሎ ኣሜን ዶ ኢየሱስ ከምቲ ክነንብቦ ፀናሕና ኢየሱስ ዝጠሓሶ ሕጊ ኾነ ብሰንበት ክገብሮ ዘይግባእ ነገር ኣይገበረን ኢየሱስ ኣብታ መዓልቲ ፍቓድ ኣቦ እታ ክገብራ ዝግባእ ነገር ይገይሩ ኣሜን እቲ ዝገብሮ ግብሪ ሰናይ ግብሪ እኳ እንተኾነ እቲ ንሳቶም ክገብሮ ዘይክእልዎ ነገር ስለዝገበረ ንሰባት ድማ ካብቲ ዘለዎም ማዕሰርተ ስለዝፈትሖም ካብ ዘለዎም ሕማም ስለዝፈወሶም ነቲ ሓቀኛ መንገዲ ድማ ስለዝመሃሮም ብቕንዕ ተላኢሎም ንሰንበት ምኽንያት ብምግባር ነቲ ዝሓሰብዎ ናይ ምቕታል መደብ ክገብሩ ላዕልን ታሕትን ክብሉ ከለዉ ኢና ንርኢ ዘለና ኣነ ነዚ ቃል እዚ ከንብብ ከለኹ ዝገረመኒ ነገር እንታይ እዩ ቅዱሳን ኢየሱስ ነቶም ክቆትልዎ ጽቡቕ ኣጋጣሚ ዝጸባበዩ ዘለዎ ኣይሁድ ሙሴ ዶ ሕጊ ኣይሃበኩምን ስለምንታይ ክትቀትሉኒ ትደልዩ ኣለኹም ኢሉ ምስ ሓተቶም እቲ ዝመለሱሉ መልሲስ ኣዝዩ ገሪሙኒ ቅዱሳን ናይ ኢየሱስ ሕቶ ሙሴ ዶ ሕጊ ኣይሃበኩምን ስለምንታይ ክትቀትሉኒ ትደልዩ ኣለኹም ዝብል እዩ ነዛ ዝሓተታ ሕቶ ክምልሱ ከሎ እንታይ ኢሎሞ መን ይቀትለካ ዝደሊ ዘሎ ንስኻ ጋኔን ኣለካ ኢሎም መሊሶምሉ ጎይታ ኢየሱስ ሙሴ ዶ ሕጊ ኣይሃበኩምን ይኽብሎም ከሎ ከምቲ ኣብ ላዕሊ ክንብሎ ፀናሕና እቲ ሕጊ ስቑኢሉ ኣይተዋሃበኩምን እቲ ሕጊ ክትገብርዎን ክትነብሩን ይግባኣኩም ዝብሎም ዘሎ ኢየሱስ ኣብዚ ሓደ ዓብ መልእኽቲ ዘመሓላልፈሎም ዘሎ ናይ ጎይታ መልእኽቲ ኣብዚ እንታይ ትብል እንድሕር ኢልና መጀመርያ ነቲ ትጠቕሱለይ ዘለኹም ሕጊ ሙሴ ንበሩሉ ዝብሎም ዘሎ ኣሜን እቶም እዚ መልእኽቲ ዝምልከቶም ኣይሁድ ናይ ኢየሱስ መልእኽቲ ኣጸቢቑ ስለ ዝተረድኦም ብዛዕባ ሕጊ ሙሴ ደፊሮም ሓንቲ ቃል ክዛረቡ ኣይከኣሉን
حدا خباتاتهم دفيرو أنا نحق موسى قبرون افتصموني إلو زملسوا الليلن تقداديمهم نابتا سلمن تحت قتلوا نتدلي اللهم تبل حتو يوم قدسان قويتان بقار أبزنتاي زبلوم زلو موسى حق زحابكم بتحق تنبريو نسخاتكم زي تنبرو لحقي نسخاتكم زي تقبرو حقي سلمنتاي بتحق زي تنبر بقو زي تملالس كتبلو مسل يبلكمن قدم نسخاتكم بتتقصوا تقصتات نبري زبلوم زلو آمين باتي انتقصوا تقصي زي ننبر ندحر كوينا أبتم سمعتنا تقبل النت يبولون نخالقوت سبات تقصن تقصن دحر كوينا اتن تقصو تقصي حيلي يبولون أبتي سماع أي قدسان نبيرنا اللو خنزارب كلنا نحنا قابتي نبلو نزارب ونقر ناس أخوينا خنزارب وخلنا كمتي إيوبا أنتو يكبلوت زبلوز نبرنا مثالي تقصوسي تعادقسي كم شدنا بس يتهب انتي حات اغنا زساغوغوم زيبلوس يفرحو دي غلي زبلنك تقال املا قدساني سلازي سي زفرحك هلوني تقال تغبرون يحادمو ثانك يو تغبر ندحر كوينكا بتقال تملالس ندحر لكا بولدلي بقى بتبعاتي هانه تقال تزاربو እግዚአብሔር ይመስገን አሜን ወይታ ኢየሱስ ክርስቶስ አብዝ بتبعاتك بقى ካባኻትኩም ሲ ነቲ ሕግስ ማንም አይገብሮኒ እትትብሎ ትካብ አፍኩም ተውጽዎ ነገር ከማንሲ ዘይትኖብሩ ነገር ይሁም ተዛረቡ ዘለሁም ይዙብሎም ዘሎ ቅድም ንበሩሉ ቅድም ንስኻትኩም በትዛረቡ ቅዩዳትኩኑ እግዚአብሔር ሽሙ ይባረክ أو قطر يسران حدا نوسيخو قويتا يسوس كريستوس نتايلوام يسوس كا حدا قبر قبركو نخلاتكم دمان تايلوام أستنكركم يلوام كبرنا قويتا يخون قويتا أبز بزعبا أينيت قبري ززارب زولو اندحرينا بزعبا تا مقراف حموشة زقبرا قبري ززارب زولو يسوس نتي نسلاسان شمونتن عمز زحامة مساب آي بسلطان قالو نيتئزاز قال بموطا تنسئ أراد قال إلمو كيديلو مسبولو اتحموم كم تا يسوس زبلا غيرو تفوزو كبرنا قويتا أخون نزيا قبري أب سنبت سلزقبرا إزو ما يهود نسنبت مخنات بمقبار كقاتلو ولا علن تحتن كبلو خلو نري إزو مسابات يسوس سوني معالتن تزفوسون كالي مخنات فتيرهم يسوس مقاتلو ونيرو حق ايدو قدسان إزو مسابات ولا ربع تزفوس ولا حموس تزفوس ولا عرب تزفوسي نيسوس كريستوس كان مقتل دحر يبلو نمزيام نايزو ما يحد تصقم سنبت هيكونه شجرو مس يسوسي اب يسوس ስለዝቀንዑ እቲ ሁሉ በኢየሱስ ዝግበሩ ነገራት ኣብ ቀድሚዮም ተቀባልነት ይብሉን በቃ ብቅን እዛ አወረሰብ ሰናይ ነገር ክርኢ በፍጹም አይከለኒ حدا سب قدوسان صبوق غيركم حجي سمعني حدا سب اندحر صليئكا እግዚአብሔር ነትናይ ጽልእ መንፈስ ካብኡ ክሳዕ ዝሰብሮ ሙት እንታ አተንሳኻ እትሙት በአኻ ስለስተንሰ ሙት ብምትንሳኻ አይሕጎስን ንአምላኹን ክብሪ አይህብኒ እብለኩም ኣለኹ ስለምንታይ እንደሐር ኢልና ጽልኢ እውር ይዝገብረካ ጽልኢ ነትሰናይ ነገር ከይትርኢ ሰናይ ነገር ከይትቀበል ስለዝገብረካ ማለት እዩ እዞም ሰባት ሕግ ሙሴ ስለዝተሰዓረ ንአምላኽ ስለዝቆንኡ ኣይኮነን ንኢየሱስ ከቀትሉ ወዝደሊ ዘለው እዞም ሰባት ቅንኢዩ አንጻር ኢየሱስ ከም ዝኸዱ ገይርዎ ቅንኢዩ ኣብ ኢየሱስ ከም ዝለዓሉ ገይርዎ ስለምንታይ ኣብ ኢየሱስ በኢየሱስ ቅንኢኦም እንደሕሪና ጽቡቅ ገይርኩም ቅዱሳን ስምዑኒ ቅንኢ ትዝኸፍአ ሕማም እዩ እቲ ዝኸፍአ ሕማም በጊዜኡ ክእለይ ዘለዎ ነገር እዩ ስለምንታይ እዞም ሰባት ኣብ ኢየሱስ ቀኒኦም እንደሕር ኢልና ሓደ ጽቡቅ ገይርኩም ስምዑኒ ሰባት ስለምንታይ ኣብ ልዕሊኹም ይቆንዑ ሰባት ስለምንታይ ባኣኹም ይቆንዑ ሰባት ስለምንታይ ይቆንዑ እንደሕር ኢልኩም ቅዱሳን ጽቡቅ ገይርኩም ስምዑና ኣነ ክነግረኩም ስለምንታይ ኣብ ኢየሱስ ቀኒኦም እንደሕር ኢልና ሓደ ንሳቶም ክገብሮ ዝግባእ ኢየሱስ ይገብሮ ስለዘሎ ተቀዳማይ ንትንሳቶም ክገብሮ ዝግባኦም ነገር ንስኻ ትገብር ኮለኻ ንስኻ ጌርካዮ ክከናወን ኮሎ በዚ ቀንኡ በኻላይ ደረጃ ድማ
እቲ ኢየሱስ ዝገብሮ ንሳቶም ገብሮ ስለዘይክእሉ ሰባት ሓደ ትገብሮ ዝግባእ ነገር እንድሕር ንስሓ ጌርካዮ ይቐንኡ እንድሕር ድማ ንሳቶም ዘይገብርዎ ነገር እንድሕር ጌርካውን ይቐንኡ ማለት እንድሕር ተበሊጾም ይቐንኡ ማለት ቅዱሳን ዝቐንኡ ሰባት እንድሕር ኣስተብሂልናሎም መብዛሕቲ ግዜ ዝቐንኡሉ ምኽንያት ካብዞም ዝጠቐስናዮ ክልተ ነጥብታት ይሓልፉን ሰባት እቲ ንሳቶም ክገብሮ ዝግባእ ነገር ንስኻ ሓሊፍካ ክትገብሮ ከለኻ ወይ ካብኦም በሊጽካ ትርከብ ከለኻ እዮም ዝቐንኡ ቅንዕ ድማ ናይ መንፈስ ፍረ ኣይኮነን ሓደ ካብቶም ፍረ ስጋ ተባሂሎም ተጠቕሱ ሓደ እዩ ምንጩ ከዓ ዳቢሎስ እዩ ኣነ ነዚ ቃል እናንበብኩ እዚ ነገር ኣብ ውሽጠይ ዝመጽእ ዝነበረ ቅንዒ ቅዱሳን ኣዝዩ ሕሱም ነገር እዩ ዝቐንዐ ሰብ ነብሲ ኸጥፍእ ድሕር ኣይብልን እዩ ቅንዒ ናይ ቃኤል መንፈስ እዩ ሰሚዕኹም ኣለኹም ቅንዒ ናይ ቃኤል መንፈስ እዩ ቃኤል ንሓዊ ኣቤል ስለምንታይ ቀቲልዎ እቲ ቆትሎ ዝገበሮ ምንጩ እንታይ እንድሕር ኢልና ቅንዒ እዩ ካልእ ይኮነን ኣብ ኣቤል ሓዊ ክለዓል ዝገበሮ ነገር ቅንዒ እዩ ቅንዒ ሓዊ ኣይብል ሓፍቲ ኣይብል ኣዝዩ ክፉእ መንፈስ እዩ ሰሚዕኹም ኣለኹም ቅንዒ ሓዊ ኣይብል ሓፍቲ ኣይብል ካብ ምቕታል ድሕር ኣይብልን ቀታሊ ድማ ዳቢሎስ እዩ ናይ ዳቢሎስ መንፈስ እዩ እዚ እንድሕር ምልስ ኢልና ቃኤል ስለምንታይ ንኣቤል ሓዊ ቀቲልዎ ኢልና ኣቤል ካብ ናይ ቃኤል ዝበለጸ መስዋዕቲ ኣብ ቅድሚ እግዚአብሔር ብምቕራቡ እዩ ሓቀይዶ ጽቡቕ ጌርኩም ስምዑኒ መንፈስ ቅዱስ ዝመሃረኒ ዝነግረኩም ዘለኹ ኣቤል ካብ ናይ ቃኤል ዝበለጸ መስዋዕቲ ኣብ ቅድሚ እግዚአብሔር ብምቕራቡ እዩ ቃኤል ተሲኡ ኣይኮነን ዲ ቃኤል ከምታ ኣቤል ዝገበራ ክገብር ይኽእል ዶ ነይሩ ቅዱሳን መልሱለይ ቃኤል ሲ ዝበለጸ መስዋዕቲ ክስውእ ይኽእል ዶ ነይሩ ወይ ይኽእል ነይሩ ሓው ካብኡ ዝበለጸ መስዋዕቲ ኣብ ቅድሚ ክልቲኦም ዘምልኽዎ እግዚአብሔር ብምቕራቡ ክልቲኦም ነዚ ዕድል ኦፖርቹኒቲ ተዋሂብዎም ኣብ ቅድሚ ኣምላኾም መስዋዕታቶም ከቕርቡ እዚ ዕድል እዚ እግዚአብሔር ንክልቲኦም ሂብዎም እቲ ሓደ ግን ዝበለጸ ነገር ስለ ዝገበረ ናይ እግዚአብሔር ኣቴንሽን ዝስሕብ ነገር ብምግባሩ ኣብ እግዚአብሔር ኣይተቆጥዐን ኣብ ሓው ተስዩ ቃኤል ከምታ ኣቤል ዝገበራ ክገብር ይኽእል ነይሩ መንዶ ሒዙ ካባይ ዝበለጸ ኣገልግሎት ከተገልግል ካብ ሓውኻ ካብ ሓፍትኻ ዝበለጸ ነገር ክትገብር እኮ እግዚአብሔር ፈቂዱልካይ ንኽልቴና ሓደ ዓይነት መንፈስ ሂቡናይ እግዚአብሔር ብመንፈሱ ዝግልገል بمتأن زقنا أخي بمتأن تزدلخاي إخبار يقلتسلك حاو كاو زبلت مسواتي أبكر متخلتي زملخو إخبار بمقربو حاو سلزبلتو نتي نسوخ قبرو زقبا أبيل سلزقبرو اتني أبيل قبر دما نخبار بحكم زبلو مسفلته كائل نتسل إتقاليتو تسلقي أوشتو حديرو نحوخا قتلو أبيل نحوق قائل بدلو دي قدسان أبيل سي نحوق قائل سلزبدلو دي تسلقيو أبيل نامو زبط صح منن بدلاي نبرون بنايكن منفس تتحز حوقن أبيل كاوز بلت مسواتي أب قدم أملاخ بمقرابو قتلو إزوم أبلعلي يسوع زتلعلو أيهودون إزناي قائل منفسي أبلعلي أمز عايزلو كم تابلع عليكم لو تصنحكو قائل زبلت مسواتي أب قدم إغزابي أبيل هو قائل زبلت مسواتي أب قدم إغزابير كسو يخእል نيرو حق إيدو قدسان قائل سي أب قدم إغزابير سي زبلت مسواتي كقرب يخእል نيري نحوون أرأي خونو مخالة نيرو حكيدو صبوك غيركم سمعني قليهم أرأي خونو خانا خالو بقى تزخودو منقدي تزقوبرو نقر تغكل كم زي كونا مسترد أكامو نسخا بقن عنا بتي اغزابير زفوتو منقدي نغزابير كده اللي خولخا عنص أركا سلفو مالتي إذن هيك أنا منفسي آتو نقن أي بقى أفدقي خفتو
ቃኤል ሲን ንግዚአብሔር እቲ ዝበለጸ መስዋዕቲ ብምቕራብ ንሓውን ኣርኣያ ኾኖ መኽኣለ ነይሩ እንተኾነ ቃኤል ንግዚአብሔር አምላኹ ዝበለጸ መስዋዕቲ ክስውእ እናኸኣለ እቲ ዕድል ተዋሂቦ ክነሱ እግዚአብሔር ዘይቅበሎ መስዋዕቲ ኣብ ቅድሚ እግዚአብሔር ብምስውኡ እግዚአብሔር ናቁን ናብ መስዋዕቱን ኣይጠመተን በንጻሩ ድማ እግዚአብሔር ናብ አቤልን መስዋዕቱን ግን ጠሚቱ መስዋዕት አቤል ድማ ከም ጥዑም ጨናሽቲትዎ እግዚአብሔር በአቤልን በመስዋዕቱን ባህ ከም ዝበሎ ምስራኤ ኸኣ ቃኤል ኣብ ልዕሊ ሓዉ ኣብ ልዕሊቲ ንእግዚአብሔር ባህ ዘበለ አቤል ተላኢሉ መብዛሕትዮም ኣብ ልዕሊቶም ንእግዚአብሔር ባህ ዘብሉ ሰባት ዝለዓሉ ስለምንታይ እዮም እንድሕር ኢልኩምኒ ስለምንታይ እቶም ናይ እግዚአብሔር ሰባት ስለምንታይ እቶም ንእግዚአብሔር ባህ ዘብሉ ሰባት ስለምንታይ እቶም ንእግዚአብሔር በቃ ደስ ዘብሉ ሰባት ሲ አንጻሮም ዝለዓሉ ዝበዝሑ ስለምንታይ ውግእ ዝበዝሖም ስለምንታይ በቃ ስደት ዝበዝሖም እንድሕር ኢልኩምኒ ናይ ቃኤል መንፈስ ስለዝረኽቦም እግዚአብሔር ንቃኤል ታይልዎ ጽቡቕ ነገር ጌርካ ተዝኸውን ነርካሲ ገጽካ ይምጸልሞን ኢልዎ አይሁድውን ኣብ ኢየሱስ ክላዓሉ ዝገበሮም ነገር እንታይ እንድሕር ኢልና ቅንኢ እዩ ነቲ ቅንኢ ዘለዓሎ ድማ ኢየሱስ ነቲ ንሳቶም ገብሮ ዝግባእ ነገር ንሱ ኣብሊጹ ስለዝገበረ እዩ ሓቀይዶ ናይ ኢየሱስ መስዋዕቲ ኣብ ቅድመ አቦ ተቀባልነት ስለዝረኸበ እዩ እዞም አይሁድ ከም ቃኤል አሜን አሜን ደሃኑ አሉ ሰሚኹምኒ ናይ ኢየሱስ መስዋዕቲ ኣብ ቅድመ አቦ ተቀባልነት ስለዝረኸበ እዞም አይሁድ ከም ቃኤል ኣብ ልዕሊ ሓዎም ኣብ ልዕሊቲ ኣብ ቅድመ እግዚአብሔር ሞገስ ዝረኸበ ኢየሱስ ተላኢሎም ካብዚ ክፍሊ ክንመሃሮ ዘሎና ኣብ ነገር እንታይ እንድሕር ኢልኩምኒ እንድሕሪ ሓውኻ ወይ ሓፍትኻ ብሉጽ ዝኾነ መስዋዕቲ ኣብ ቅድሚ እግዚአብሔር ኣቕሪቦም እንታይ ክንገብር ኣለና ስለዝበለጹና ክንሓርቕ ኣይግባአናኒ እቲ ብቕኑዕ መንፈስ ዘይንገብሮ ነገር ኩሉ ኣብ ቅድሚ እግዚአብሔር ተቐባልነት የብሉን ቅዱሳን ዋላ ሰናይ ነገር ይኹን ብቕኑዕ ሞቲቭ ብቕኑዕ በቃ ሓቀና ዘይንገብሩ ኣብ ቅድሚ እግዚአብሔር ምንም ተቐባልነት የብሉን እግዚአብሔር ድማ ቅድሚ ኣብቲ ንገብሮም ነገራት ምጥማቱ ህይወትና ንዓና ይዝጥምት ንሕና ኣብቲ ትክክለኛ ቦታ እንድሕር ዘየለና ከም ቃኤል ናብ መስዋዕትና ኣይጥምትን ስለምንታይ እንድሕር ኢልና የእንቲ እግዚአብሔር እኩይ ካብ ምርኣይ ጹርያ ስለዝኾነ አሜን አሜን ናይመን መንፈስ ኣብ ህይወትና ይሰርሕ ከም ዘሎ ባህርያት ናይመን ነንጸባርቕ ከም ዘሎና ክንፈልጥ ይግባአና ስልካ ቃል ሰሚዕኻ መኻድ ኣይኮነን ናይመን መንፈስ ኣባይሲ ዝሰርሕ ዘሎ ዝዓይ ዘሎ ዝንቀሳቐስ ዘሎ ናይመን ባህርያት ዘንጸባርቕ ዘለኹ ኢልናሲ ክንሓትት ይግባአና እግዚአብሔር ይመስገን ምንም ከይገበርካዮ ሰባት ይለዓሉኻ ምንም ከይበደልካዮም በቃ አንጻር ካይኸዱ አንጻር ትሰርሖ ይገዱ እዚ ናይ ቅንዕ መንፈስ ኣብ ህይወትና ከዓይ እንድሕር ፈቂድናሉ ነሕዋትና ነሓትናን ዘይንምለስ ሰባት ኢና ንኸውን ቅዱሳን ስለዚ ንነብስና ካብዚ መንፈስ ናሓልዋ እግዚአብሔር ረዲእዎም ብኹሉ ዝጠሓሱ ኣሕዋትን ኣሓትን እንድሕር ኣለው ቅዱሳን ጽቡቕ ጌርኩም ስምዑኒ ጽቡቕ ጌርኩም ስምዑኒ እግዚአብሔር ረዲእዎም ብኹሉ ዝጠሓሱ ኣሕዋትን ኣሓትን እንድሕር ኣለው እንተኽኢልና ዓሰሮም ንሰዓብ ሰሚዕኹም ንለኹም እንታይ ዝብል ዘለኹ እንተኽኢልካ ዓሰሮም ሰዓብ እንተ ዘይክእልና ድማ ንደግፎም እምበር ምስቲ ጸላኢ ነፍስና ዝኾነ ዲያብሎስ ኣይንሕበር እንተ ዘይኮኑ ቀተልቲ ኢና ንኸውን ብናይ መቕታል ወንጀል ተኻሲስና ድማ ናብ ሲኦልና ኢና ንድርበይ no matter what ኢዮብ ሓወይ no matter what ቴዲ ሓወይ ሰዓረ ሓፍተያ ንስኻትኩም ኣሕዋተይኹም ትርዲኹምኒ እንድሕር በቃ ዝበለጸ መንፈስ ኣባኹም ተራእዩ ኣነ ዓሰርኩም ክስዕብ ዝግባአኒ ካባኹም ክመሃረ ክጽዕር ዘለኒ እግዚአብሔር ይመስገን ስለዚ እግዚአብሔር ረዲእዎም ብኹሉ ዝጠሓሱ ኣሕዋትና ሓትን እንድሕር ኣለው እንተኽኢልና ኣሰሮም ንስዓብ ቅዱሳን እንተ ዘይክኢልና ድማ ንደግፎም እምበር ምስቲ ናይ በቃ ጸላኢ ነፍስና ኣሎ ጸላኢ ነፍስና ዝኾነ ዲያብሎስ ኣይንሕበሮ
متكأمناتهم عينهم يس مستر أوتهم نحتت يسوع كريستوس قويتاي انتاي لو قتيلو يسوع كريستوس ما انت زي موسى جزر سرعلكم إذا دما كاب أبوتات إيومبر كام موسى أيكونن نسب بسنبت تجزروا لهم اتحق موسى من انت خايف الرسي سب بسنبت زجزر كاب كونه أنا نسب كل انتنو بسنبت انت حوهو دعا سلامنتاي تخري لهم قنوع فرد فردومبر لعل ريقهم أي تفردوا إلو ملس اللهم لنا أبزو قويتا كلتا حسابي زهرب زلو قدسان اتقدامي حساب انت ايو نسخاتكم نتو موسى سرعلكم كتفتصمو بسنبت تغزرو يخم اتو موسى زحابكم حقي كيفرسي بسنبت زغزر كاب كونه نغزرت سنبت تسعرو خاب كونكم مالتي اكيدو نغزرت سنبت زسعر كاب كونه نتو موسى زحابكم سرعات ابوتات بسنبت تغبرو خاب كونكم سي انا قويتا سنبت زخونكو نسنبت زفطركوا نسب كل انتنو بسنبت تحوخو انتاي زخوري يالوكم يزبلوم زلو بيريد اتقالاي حساب دما ازناي مغزار حقي كاب موسى زجمره زي كونس از سرعات زي كاب اغزابير نابراهامن نزرون استواه بحقي كيداني زبلوم زلو موسى تبلو اتمصحفكم كمان كم تيوب هزبلو انتو يصبو غيركم ايتفلطوني خم زبلوم زلو እግዚአብሔር ነዚህ ናይ ግዝረት ስርዓት ዚና አብርሃም ይሂቦ ምግዛር ትርጉም አለው ግዝረት ናይ ኪዳን ምልክት እግዚአብሔር ይመስገን አሜን እግዚአብሔር ለአብርሃም አብዘ ፍጥረት 17 ካብ 9-14 ከምዚልዎ ነይሩ አምላኽ ድማ ለአብርሃም ብሎ ንስኻ ከአ ኪዳኔ ክትሕሉ ይኻ ንስኻን ብድሕሪኻውን ዘርአኻ አወለዶኦም ትሕሉ እቲ አሞንጎይና አሞንጎኻን ብድሕሪኻ ድማ أبزر هذا نساتكم كتحلوا كيدان أزيو أباهاتكم تبعتاي زبالة كله يجزر مني تزارب إجزابر نمني تزارب زلو نبرهم سجا الباهم جزروا إذا ما نت أمونجوهم زلو كيدان ملكت كهوني أباهاتكم ودشمون تمعال تبعتاي زبالة كله أولدهم أبيت تولدن كاب مانم كاب زر خازي كونه ودقوانا بجنزب تعدجن يجزر أبيت كاتولد بجنزب كاتعدجن بجدي جزر كيداني أبسجاهم كيدان زل عالم خوني زيت جزرة تبعتاي سجا ألبو زيت جزرة تانستي أكيداني أفريسيامو كاب حزبات بنقاسي أي بالمالد موسى بعلو قدوسان موسى بعلو سي نزنا جزرة سرعات أي فتس من نيرو كن مجزابير متصوعوسي موسى زيت جزرة ودنيرو حق إيدا قدوسان even تصوي وخل خلو أبت زت ساعات 4 كيدنا هنا نبي كلنا نتاي بلناسي كونه دم موسى أمن قدي أب حدا محضر خلو زابير تراخبو كأطلون دليل بلنا واي أيهودا ويخنسو نتك زابير زحابو هجي سلزي فت أمامالتي شعو تيب أورات التال وسيدا البو ودا جزرت نبأ أجارو دربي توخا نسخة ناي نايدمر عوي خابلت كاو خال جزر شعود ما بمخنيات جزرت نايدمر عوي خابلت موسى بعد إذنك قال كيدان ملك الزخون سرعات كابزا ساعات زي أيو بعد كخبرو جميرو مالتي نت سرعات زيابير كابيتو خجمر كمزلوا توم كالوت كفتسمون دحر كوينم نسو أقدمو خبرو كمزلوا تردي وزيابير يمسكن آمين قدمن خالوت بجبر مبال قدمن خالوت مئزاز نسخة براكتيس كتجبرو لك آمين أبزو قويتا حد أجد داسي حسابيو ززاربهم زلو نجزرت عببوتا هيبكم بسنبت تجازرو خابكمكم أنا نسب كل أنتنو بسنبت بمحواي كتحبو سنبر كتجوهيوس أيقبأكم من زبلو زلو زابير شو ميبارة كل أنتنو زبل قال وسان قالي زابير يمسكن آمين قويتا خفوس كله نقول لنتنا خايز فوس آمين قويتا بحاتيرو نزخ قبري مت ايزو بلوم زلو فتاو تلقو my mission is this بقى زي ناتي تلقو سلازخونه دما سنبتا يبل سوني يبل عربي يبل قداما يبل فقادا بويك فتسمي زبلوم زلو قويتا يسوس أبقو زرشان باتن انتاي لهم قنو فردي امبر لعل العريقهم اي تفردو خبلهم كله
እንታይ ዝብሎም ዘሎ ፍርድኹም ቁኑዕ ኣይኮነን ፍርድኹም ዝተዛበአ እዩ ዝብሎም ዘሎ ካብ 26:34 ድማ ከምዚ ይብል ገለ ካብ ኢየሩሳሌም ድማ ትቐትልዎ ዝደልዩስ እዚ ዶ ይኮነን እነሆ ንሱ ብግህዶ ይዛረብ ኣሎ ንሳቶምን ገለ አይበልዎን እዞም መኳንንት ደኾን ንሱ ክርስቶስ ምዃኑ በሐቅ ፈሊጦም ኮይኖም ግና ህዚ ኻበይ ምዃኑ ንፈልጦ ኢና ክርስቶስ ክመጽእ ከሎ ኻበይ ምዃኑ ዝፈልጦ የልቦን በሉ ኢየሱስ ከዓ ኣብ ቤት መቕደስ ክምህር ከሎ ኣው ኢሉ ንዓይ ትፈልጡኒ ኻበይ ምዃኑ ትፈልጡ ኢኹም ኣነ ብርእሳይ መጻኹን እቲ ዝለኣኸኒ ግና ሓቀኛ እዩ ንዕኡ ንስኻትኩም ኣይትፈልጥዎን ኢኹም ኣነ ግና ኻቡየ ንሱ ልኢኹኒ እሞ ፈልጦ የበለ ስለዚ ክሕዝዎ ደለዩ ጊዜኡ ስለዘይበጽሐ ግና ኢዱ ዘለዓለሉ የልቦን ካብቶም ህዝቢ ከዓ ብዙሓት ብኡ ኣመኑ ክርስቶስ ምስ ዝመጽኸ ካብዚ ንሱ ዝገብሮ ትእምርቲ ዝበዝሕ ዶ ክገብር ኢሉ በሉ ፈሪሳውያን ድማ ቶም ህዝቢ ብዛዕባኡ ኢሎም ከም ዘጉረምረሙ ሰምዑ ሊቃውንትን ካህናትን ፈሪሳውያን ክሕዝዎ ገላኦም ለኣኹ ስለዚ ኢየሱስ ገና ቁሩብ ዘመን ምሳኻትኩም ናብቲ ዝለኣኸኒ ከዓ ኸይደ ክደልዩኒ ኣይክትረኽቡኒ ኢኹም ናብቲ ኣነ ዘለኹ ከዓ ንስኻትኩም ክትመጹ ኣይኮነልኩምን በሎም ይብለና ኣብዚ ብጣዕሚ ኣገዳሲ ነጥብታት ኣሎ ክነስተብለሉ ዝግባአና ቃል ማለት እግዚአብሔር ይመስገን አሜን ኣብ ላዕሊ ኢየሱስ ነዞም ክቐትልዎ ጽቡቕ ኣጋጣሚ ዝደልዩ ዘለው ኣይሁድ እንታይ ኢሉ ሓቲትዎም ነይሩ ሙሴ ዶ ሕጊ ኣይሃበኩምን ስለምንታይ ክትቀትሉኒ ትደልዩ ኣለኹም ኢሉ ሓቲትዎም ነይሩ ኢየሱስ ነዚ ሕቶ ምስ ሓተተ ኩላቶም እንታይ ኢሎም ይመልሶምሉ ነይሮም ንስኻ ጽሉሊኻ ጋኒን ኣለካ ኢሎም ነይሮም ሕጂ ድማ እቶም ንኢየሱስ ቀትልዎ ይደልዩ ከም ዘለው ዝፈለጡ እንታይ ኢሎም ክቀትልዎ ኦፖርቹኒቲ ዝጽበዩ ሰባት ምዃኖም ስለዝፈለጡ እንታይ ኢሎም እቲ ክቀትልዎ ዝደልዩ እዚ ዶ ይኮነን ንሱ ብግሁድ ይዛረባሉ ንሳቶም ካ እንታይ ኢሎም ገለ ኣይበልዎን ክብልዎ ከለው ንርኢ እግዚአብሔር ይመስገን እዞም ኣይሁድ ኣብ ልዕሊ ኢየሱስ ምንም ዓይነት ስጉምትታት ዘይሙሳዶም ነቶም ሰባት ኣዝዩ ከም ዘገረሞም ናብ ዝኽፍል ንርኢ ዘለና እቲ ቀንዲ ዘገረሞም ነገር እንታይ እዩ እንድሕር ኢልና ኣይሁድ ንኢየሱስ ቀትልዎ ይደልዩ ከም ዘለው ኩሉ ሰብ ዝፈልጡ ሓቂ እዩ እዞም ንምንም ዘይምለሱ ጨካናት ኣይሁድ ኣብ ኢየሱስ በፂሖም ምንም ስጉምቲ ዘይሙሳዶም ኣብ ውሽጦም ሓደ ሕቶ ፈጢሩ ቅዱሳን እዞም ኣይሁድ ጨካናት እዮም ኣብ መንገዶም ደው ዝብሉ بأمنديهم بجلدهم فتشهم زقات بسباتهم كم مقتالسي ندحري زي بليان أب يسوس بتيحهم أبزا ساعات زي أبتيحهم نيسوس منم نجر سجوم منم عين سجوم تزي موس هادم نتهزبه التوفت يرولو تهزبه فلت يقتلوه خمس دليل بقلت خا بجودو خزارب كله سمعوا له إن بجودو نتزاربهم كله يدوم قبل عليه زي من بارم نتهزبه زي انتي فت يرولو زي حتى فتيرل إذا مخان انتدو هون نسو خريستوس مخانو بحق فليت كوينو ولا أنت زي جوروس من البات بقى كريستوس مخانو ترديو مخاون من البات كريستوس يلو آمينو مخانو ناب زبدو بتيهم زبدو حتى كحطوينا نريزلنا እንታይ ኢሎም መሊሶም ነትዛሓተቱ ክምልሶ ከሎ ሶ ባዕሎም ግና ህዚ ካበይ ምዃኑ ንፈልጥና ክርስቶስ ክመጽእ ከሎ ግና ካበይ ምዃኑ ዝፈልጥ የልቦን ብምባል ነቲ ባዕላቶም ዝሓተቱ ሕቶ ባዕላቶም ክምልሶ ከሎ ንርኢ ኣብዚ ሓደ ኣገዳሲ ነገር ከሪእኩም ባህ ይብለኒ በሐቅ እዞም ሰባት ጽቡቅ ጌርኩም ስምዕነ ቅዱሳን ዮባ አንተ ጽቡቅ ጌር ተዛሪቦይ بحق إزوم سبات نيسوس من مخانون كابي مخانون كم تزبلوا يفلتوا ودي ما يفلتوا نسكمل سولي اللهم دو ملسي نايزي حتى نقول لحنا قلوش إليه حسب إزوم سبات يفلتوا نيم زيم سبات يسوس من مخانون تزفلتوا نيرم عفوم كم زغيرم أي مخافتوا نيرم مملخوا نيرم مساقدوا نيرم أي مساددوا نيرم بحق إزوم سبات نيسوس من مخانو كابي مخانو كم تزبولو يفلتو انت زنبرو نيرو زخول نجار ناب زخول درجة ينبتسحن إزوم سبات جن حدا نجار كنفلتو زقبا عنا إزوم سبات زفلتو بزعبا يسوس نجار جن عدا حق إيدو إزوم سبات يسوس عبيت يوسف كم استولده
ዮሴፍ ድማ አቡ ማርያም ካ አዲኹም ዝኾነ እዮም ዝፈልጡ እዚ ያ ተረዲነላ ነዚኦም ዝፈልጡ ነዚ ነገር ፈልጡ ያ ካብዚ ዝሓለፈ ፍልጠት ግን ምንም የብሎምን ካብዚ ዝሓለፈ ፍልጠት ግን ምንም የብሎም ስለዚ ዞም ሰባት ብዛዕባ ኢየሱስ ዝፈልጥዎ ውሕድ ነገር ክህሉ ይኽእል እዩ ነገር ግን ኢየሱስ አይፈልጥዎን ኢየሱስ ነቶም ኣብ አቢ ኮንፊዥን ዘለው ሰባት ነቶም ካበይ ምዃኑ ንፈልጥና ንሱ ክርስቶስ አይኮነን ዝብሉ ክምልሰሎም ኮሎ እንታይሉ ኢየሱስ ካብ ቤተ መቅደስ ክምህር ኮሎ አዊሉ ንዓይ ትፈልጡኒ ካበይ ምዃኑ ትፈልጡ ኢኹም ኣነ ብርእሰይ አይመጻኹን እቲ ዝለኣኸኒ ግና ሓቀኛ እዩ ንዑ ንስኻትኩም አይትፈልጥዎን ኢኹም ኣነ ግና ካብኡ ንሱን ልኢኹኒ ሞ ፈልጠ ይበለ ስለዚ ክሕዝዎ ደለዩ ግዚኡ ስለዘይ በጽሐ ግና ኢድዋል ዘለዓለሉ የልቦን ይብል بسلام كنت يدحوي قويتا يسوس أبز نتوم كابي مخانو نفلتنا إلهم عفو مليئهم سزاربو كمل سلم كله انتايلو نأي تفلتوني كابي مخانو تفلتيهم إلهم يسوس نتوم نعو نفلتوينا كابي مخانو نفلتنا زولو كم زي فلتون دافلت انتايلوهم هو نأي تفلتوني كابي مخانو تفلتيهم بمبال من مخانون كابي مخانون نتوم نعو نفلتنا كابي مخانو نفلتنا زبلو خنقرم كله نري آمين نفلتنا قواتبال هو تفلتيهم قنا نخنقركم كابي مخاني يسوس من مخانو خنقرم كله انتايلوهم أنا برأسي متأخوني لهم اسزل آخر نقنا حق انياي نعو نسخاتكم يتفلتونيهم أنا قنا كابوية نسون ليخوني مفلت بمبال نسو كاب سماي كم زخونه عبو خمز لأخو بفقاد عبو خمز متى أبز بقلت خزاربهم كله نري كبرن قويتها هون آمين اتهم إذا حق زي توحد قال له ما يهود نيسوس كحزوه قوات تدليو يسوس زدت حزل له جزء جناس لزنبرة ما نم إيدو أبو كالعل زدفرة أين برن كبرن قويتها هون كابز كنما هارو زلونا عب فقاد أملاخ كنبر كلنا قدسان أبزغن مهارو زلنا نجر عب فقاد أملاخ كنبر كلنا كم فقاد أملاخ كنملالس كلنا بزي فقاد إجزابير بزي تا قويتا زمدبا جزين ساعتن أب هيوتنا زخون نجر كم زي اللوينا كاب زخف لزين مهار كبرن قويتا يكون آمين أيهود كهزوه دليم نيرم هكذا كحزوه زي كألو سلا زي كألو مبر نساتهم كم زنزقال ننبغازلنا كحزوه دليم نيرم كحزوه النادى ليو كحزوه يكال تدليت هالو عبتا ساعات قد ما نم دفيرو يدخل علي اي كالن كبرن قويتا يخون سلازي بزي فقاد اكزيابيهر اب هيوتنا منهم كم زي كون ايو زي قالي زي زمهرنا خبرن قويتا يخون هاليلويا كاب سلاسان عدن سلاسان أربعة تايب لنا كابتوم هزبخ بزوحات بقوقو عمنو مو كريستوس مزمتصخه كابزي نسو زغبرو تأمر تزبزحدو زغبر كغبر يلو بالو فريسان ما توم حزبي بزعبو زيلوم كم زغروم رمو سمعو ليقاونتن كحناتن فريسان كحزو وغلاو لاخو سلازي يسوس غنا قرب زمن مساخاتكم نابت زلاخنخا خيده كداليني ايترخبوننيهم نابتا نزلخو خا نساتكم تمصو ايكونلكم نبالوم لنا ابزي حدا امبورتانت نجر كنري دس بلاني كم آمنتي اسكتهم تسمعون زلهم ملكت قبروا لي قدسان هذا أقداس نتصبح زارب سلسدلوه كم آمنتي بزوحات كأمنو خلو بزوحات بيسوس آمينهم كنسمع خلنا أزيد السبلنا حق إيدو قدسان حق إيدو كم آمانسي كم آمنتسي بزوحات كأمنو خلو بزوحات بيسوس آمينهم كنسمع خلنا سي أزيد السبلنا ويتاي باركم حق إيدو سب كدحن كله كابنا يزال علم طفعات كملت كله بطعمي دسب لنا نحقوس اتنحنا زرخبنا يا سلام اتنحنا زرخبنا يا حقوس كم زرخبو سلنفلت مالتي ابزي حيزنا يزلنا خفلي اتقال انتايب لنا كابتم هزبخ ابزوحات بو امنومو كريستوس مزمت كابزنسو مالت يسوع زغبرو تأمر تزبزح له خغبريلو بلو يبلنا اطبيكم سمعوني استوئلكم سمعوني أنا نزق على زي مسنببكو حدا حتى يو ناوشت أي ماتين إزام سبات
እዞም ሰባት ብምንታዮም ኣሚኖም ዝብል ሕቶ እዩ ናብ ውሽጠይ መጽ እዮባ ነዚ ሕቶ ዳሓቲትካ እዞም ሰባት እንድሕር ንኢየሱስ ክርስቶስ ከም በቃ ንኢየሱስ ክርስቶስ ከም ክርስቶስ ዘይተቀቢሎሞ ከም መድሓንን ድሕር ዘይ ኣሚኖምሉ ብምንታይ ዳ ኣሚኖም ብዙሓት ኣመኑ ይዝብለና ምስኡ ግን ወሲኹ ዝተዛረቦ ኪ ዝኾነ ቁልፍ ዝኾነ ቃል ኣሎ ክርስቶስ ምዝመጽኸ ካብዚ ንሱ ዝገብሮ ትእምርት ዝበዝሕ ክገብር ኢሉ እዚ ክሕተት ዘለዎ እዞም ሰባት ብኢየሱስ ከም ዝኣመኑ ይነግረና ንኢየሱስ ከም ክርስቶስ ከም ዘይተቀበልዎ ኢየሱስ ክርስቶስ ዲ ኣይኮነን ርግጸኛታት ከም ዘይኮኑ ድማ እቲ ንንብቦ ዘለና ቃል ይነግረና ሓቀይዶ ስለዚህ ዞም ሰባት ንኢየሱስ ከም ክርስቶስ እንድሕር ዘይተቀቢሎሞ ንኢየሱስ ከም ምንታይም ኣሚኖም ዝብል ሕቶ ክንምልሱ ኣዝዩ ኣገዳሲ እዞም ሰባት ንኢየሱስ ከም ኢየሱስ ጥራዮም ተቀቢሎም መንበር ከም ናይ ዓለም መድሓኒ ከም ክርስቶስ ኣይተቀበልዎ ከመይ ጌርካ ኸሙ ትብል ኣለኻ እንድሕር ኢልኩምኒ እዚ ነንብቦ ዘለና ቃል ብግልጽ ይነግረና ኣሎ እቶም ብኢየሱስ ዝኣመኑ ንኢየሱስ ክቀበልዎ ዝገበሮም ነገር ክገልጹ ከለዉ እንታይ ኢሎም ክርስቶስ ምዝመጽኸ ካብዚ ኢየሱስ ዝገበሮ ትእምርት ዶ ዝበዝሕ ክገብር ኢሉ ብምባል እዮም ብኢየሱስ ኣሚኖም እዞም ሰባት ተኣምር እቲ ኢየሱስ ክርስቶስ ዝገበሮ ተኣምራት እዩ በቃ ነቲ ኢየሱስ ዝገበሮ ተኣምራት እዮም ኣሚኖም በሓጺሩ ክርስቶስ ምዝመጽኸ ማንሲ ካብዚ ዝሰብ ዝገብሮ ንላዕሊ ሳይገብርን እዩ በቃ ነዚ ሰብ እዚ በቃ ከም ክርስቶስ በቃ ንቀበሎ ኢሎም ደም ተቀቢሎሞ ወይስ ነቲ ካሊ ዝመጽ ኢየሱስ ክርስቶስ እዮም ዝጽበይ ዘሎ እወ ኣብዛ ሓደ ነገር ከነስተበል ስለዝደለኹ እዚ ፖይንት ዝዛረብ ዘለኹ እዞም ሰባት እቲ ናይ ዓለም መድሓኒ ገና ክግለጽ እዮም ዝጸባበዩ ዘለዉ ንኢየሱስ ከም መሲሕ ዘይኮነስ ከም ኢየሱስ ከም ገባር ተኣምራት እዮም ተቀቢሎሞ ንኢየሱስ ምስቲ ዘይፈልጥዎ ብሕጂ ክግለጽ ኢሎም ዝሓስቦ ክርስቶስ ኣወዳዲሮም እዮም ክርስቶስ ምስ መጸውን ካብቲ ኢየሱስ ዝገበሮ ተኣምራት ንላዕሊ ክገብር ኢሉ ብምባል እዮም ብኢየሱስ ኣሚኖም ስለዚ ናይዞም ሰባት ናይ እምነቶም መሰረት ትክክል ከም ዘይኮነ ኢና ብቐሊሉ ክንርዳእ ንኽእል ሓቀይዶ ቅዱሳን እጂ ስምዑኒ ብዙሓት ሃይማኖታት ብኢየሱስ ይኣምኑ እዮም ሓቀይዶ ተሰማምዑ ዲኹም ምሳይ ብዙሓት ብዛዕባ ኢየሱስ ክንነግሮም ኮለና ንኢየሱስ ንኣምኑን ፈረቓ ንብሉና ንኢየሱስ ንቕበሎም በር ይብሉና ብዛዕባ ኢየሱስ ክንነግሮም ኮለኹ ብኢየሱስ ከም ዝኣምኑ ንኢየሱስ ከም ዝቕበልዎ ይነግሩኹም እቲ ሕቶ ብኢየሱስ ምእማን ዘይኮነስ እቲ ሕቶ ንኢየሱስ ከም ምንታይ ኢኻ ተኣምኖ ትቕበሎኒ ስለዚ ሓደ ሰብ እንድሕር ብኢየሱስ ይኣምን ንኢየሱስ ይቕበሎ እንድሕር ኢልካ ንኢየሱስ ከም ምንታይ ኢኻ ተኣምኖ ከም ምንታይ ኢኻ ትቕበሎ ጥራይ በልዎ ዳሕር ክትፈልጥዎ ኢኹም ማንነቱ ንኣብነት ንሓደ ናይ እስልምና ሰዓቢ ብኢየሱስ ተኣምን ዶ እንተልካዮ እወ ይኣምን ዝብለካ ንሓደ ናይ ጆባ ዊትነስ ኣማን ኸይድኩም ብኢየሱስ ተኣምን ዶ እንተልካዮ እወ ይኣምንን ፈረቓን ዝብለካ ካልኦቱን ከምኡ ማለት እቲ ክንሓቶ ዝግባኣና ብኢየሱስ ይኣምኑ ድም ኣይኣምኑን ዘይኮነሲ ንኢየሱስ ከም ምንታዮም ዝቕበልዎን ዝኣምኑዎን ከም ዘለዎ ኢየሱስ ጎይታ እንድሕር ኢየሱስ መኒ እንድሕር ኢልናዮም ስምዑ ጽቡቕ ጌርኩም ቅዱሳን ኢየሱስ ክርስቶስ መኒ ንኣኻ ኢየሱስ ክርስቶስ መኒ ኢልና ከምቲ ኢየሱስ ክርስቶስ ሰባት መኒ ይብሉኒ ኢሉ ዝሓተቶም እንተ ንሓትት ንሰብ ሰባት ኣፎም መሊኦም ኢየሱስ ነቢይ ክብልኹም ይኽእሉ እዮም ምንም ሰጋዕ መጋዕ ካይበሉ ንኢየሱስ ክርስቶስ ነቢይ ኢሎም ክነግሩኹም ይኽእሉ እዮም ካልኦት ድማ መምህር ክብልኹም ይኽእሉ እዮም ሓደ ካብ ነቢያት ክብልኹም ይኽእሉ እዮም ነገር ግን ኢየሱስ ክርስቶስ እዩ ናይ ዓለም መድህን እዩ ወዲ ትሕያው ኣምላኽ እዩ ናይ ፍጥረት ፈጣሪ መጀመርታን መወዳእታን ኣልፋን ኦሜጋን እዩ እቲ ሁሉ ዝኽእል እዩ ኢየሱስ ኣምላኽ እዩ ፈጺሞም ኣይብልኹም ነም ቅዱሳን ሓቀኛ ማንነት ኢየሱስ መን ምዃኑ ፈጺሞም ኣይነግሩኹም ንኢየሱስን ከምዚ ክንገልጾ ጸናሕና ኣይገልጽዎን ከምኡን ኣይቅበልዎን ስለዚ እቲ እምነቶም መሰረት ዘይብሉ እዩ
اندحري نيسوس كم تزخونو اندحر زي آمينا يو طفقاتنا اتوم نيسوس كريستوس اتوم نيسوس كم كريستوس زي آمنوو زي قبلوهم اتي امنتهم واغا زي بلو امنتي ابزب صحهم يبلوهم سلازي امنت نايزوم ابزخف لنريهم سبات امبار كم زهن قلتوت صنحناي بيسوس اكو انت آمنو نيسوس جنا كم كريستوس ايتقبلوه كم ني عالم مدحاني ايتقبلوه كم فتاري ايتقبلوه سلازي تأمنتهم تخكل ايكونن يسوس من مخوانو مسفلت كايها بقو تأمن ايكونن دي قدسان ماننتو مستردأ كايها تأمنو تتكلنيا ماننت يسوس كاي تقلت الكا تأمنو امنت مولو امنت ايكونن أنا نزيه تماهير يسوس كريستوس قويتاي اتوم زي فقدو ليك اونتن فريساويانن يسوس مزرارب عرقستي كم زخونه مسمعو كحزوو قلاو خمز الأغو ينقرنا زقالزي سلامنتايوم ايهود ليك اونتن فريساويانن يسوس كريستوس اندقنا حيزوم كم تصوو جيلاتاتهم لوقاتهم سليدهم اندحرينا قدساني اتهزبي كريستوس بزعب نيسوس مست كريستوس مستخمت زلو مستقبو مستنساتهم زصبيو مسيح ناتهم سلازودادرو يسوس كريستوس ناي مزرارب ارست سلازخونه بقى بزعبا يسوس يوري سلازلويم ازوم ايهود كابو كالي ودليم يسوس كريستوس غويتاي يسوس نتوم ابزوري زلو كلاتهم تايلوم غنا قرب زمن مساحاتكمي نابت زلاخنخا خيده كدليني ايكتروخبونن يخم نابت انا زلو خوخا نسخاتكم انت كتمصو ايكونلكم يلو زغرم نغري كابز خمز اغزابير يدحننا سلامنتايو يسوس نابت انا زلو خو نسخاتكم كتمصو ايكونلكم إلو من دحر إلنا صبوك غيركم سمعني حدا نجر أبزن كل حنا قلت كخون زلو نجر انتايو يسوس عبت نسو زلو سفرا خونو سلا زي دليو ما يكون حدا أنا أسمير خزارب دلي كزارب ولوز دلي لو ما عالت انتايو قويتا يسوس كريستوس كل حنا مسؤهن كون سلا زي دليو زوفانو حدا يقو مسيو هايكون اندي قدسان ما ننسب نوز ايك دربي ايدليني قويتا ويتا يسوس كريستوس نوسنا سبات كموت يلو يكونن متيو نعلم يموتو سلازي كل احنا نستبلو زغبانا يسوس نابتا انا زلخو انساتكم كتمصو ايكون لكم من كبلوم كولو كردانا زلو يسوس اتنسو زلو سفرا كخونو سلازيد اليوم ايكونن نابتنسو زنبرو سفرا كتمصو ايكون لكم من يلوم قدسان يسوس نزي خبر زغبورو نايتوم سبات مرچا نسو سلازخوني يسوس نابتي أنا زلهم نساتون متوى يكون لكم من زبالهم مرجعاتهم نابوخ متوى سلا زي قبرومي اتزمرج او مرجع اتزخدوا له منجدي زتفلي منجد سلا زخونه يكون زبلهم زلو زوم سبات نابتي يسوس زلو سفراخ متوى زي كلو له مغنيات حدا نجر تراي نسوخا نيسوس بمنصاقهم نيسوس بزي مقبالهم تراي نيسوس نصيقا أبتنسو زنبرو سفرات نبر زي حسابي قال يوم سبات نيسوس عمليهم زي فلتو سموت أوي عم زي فلتو بقوارات أبتنات نسو زمرحلو منغستي كأتو يحاسوا يقرمكمن نام منغستي فقر ودو زتأو عنا كوي نابو كوي اتينا تا منغستنا يسوس يا بقوارات تأتو يكونتن اتنقوس تفقيدو الكاتريا حتى اتنقوس اتمنقد زخونة اتحق زخونة تهيوز زخونة نسو بتناتو ستاندر ناتو ستاندر اندحر حالي خطريا حتى زقرم نقر كوي نيسوس نتسي كابت نسو زنبرو سفرات نبر زي حسابي مبزحتي سب نابسي أول زخيد مبقار بسنك حيطات هيكونن قدسان مغنياتو من حيطات فوسي مدحاني تراخيبوي آمين نحيطات فوسو تراخيبوي مانن يوم عينت حيطات doesn't matter يعبي نقاس نحيطات فوسو اللو فوسو زي بلو نيسوس نمنصاقي فوسو زي بلو نيسوس زي مقبال
قال أملا أب قدام يوحنس كاب مراف هذا كاب شدشت أسر تخينا هنا نبب كلنا كم زيبلنا مسوع حبرت قالونا الناس أب سلمات أنت تملالسنا نحسو حقيون أين جبرنا زلنا كم تنسو أبرهان زلو أبرهان تتملالسنا قلنا نحد حدنا نتعلنا حبرت قالونا دم يسوع كريستوس ودون كاب كل حياتات ينصحنا بيريد آمين دم كريستوس بق ازين صح حيطات يلن حيطات يبلنا انتبلنا يلو نرسنا نطبرا አሎና እተሐቀውን አባና ይላን ኃጢያትና እንተተናዘዝና ነኃጢያትና ይቅረኽብለልና አሜን ጎይታ ኮሚ ባህሪያቱ ይቅረና ይምባል ባህሪ ዘሎ ካብ ኩሉ አመጻናውን ከንጻሐና አሙንን ጻድቅን ይሉ ኃጢያት አይገበርናን እንተበልና ሐሳውን ገብሮ ቃሉን አባና ይለን ይብለና ስለዚህ ሰባት ንኢየሱስ በዘይ መቀባሎም ናብ ሲኦል ዝኸዱ ንኢየሱስ ክንቀበሎ ኾለና በደሙ ስሬት ኃጢያት ስለዘሎ ኩሉ ኃጢያትና በደሙ ይድምሰስ አሜን መብዛሕቲ ሰብን በአር ንኃጢያት ፈውስ ኮለወዮም እንበአር ምስ ኃጢያቶም ዝሞቱ ዘለው እዚ ዘሕዝን ድማዚ ይቅዱሳን ፈውስሎ አይትሙት ፈውስሎ ንዘልዓለም ክትነብር ዝገብር ደም ክርስቶስ አሎ እታሃት ገብራ ዝግባአካ ከምቲ ዶክተር ነቲ ዘሐመም ካልዮ ሕማም ርዩ ከኒና ዝእዘልካ ሞት ውሕጦ እታሃት ገብራ ዘልዓለም ክትነብር ድሕደሊኻ ደም ክርስቶስ ኢኻ ትጽውዕ بدم كريستوس تحاصمنا حياتك تنازل تنسح تملس كتفوس زي العالم كتنبر إن بالكايو مسحات عدم كموت يمرصو مالت እግዚአብሔር አቦ ነፍስ ወከፍ አብዛ ዓለም ዘሎ ፍጥረት መታን ካብ ናይ ዘልዓለም ጥፋት ክድሕን ንወዲ ኢየሱስ ክርስቶስ በጃህሊፉ ይቡናይ ስለዚህ ሰባት በፍቃዶ መንበር ፍቃድ አምላክ ንሱ ስለዝኾነ አይኮነን ናብ ሲኦል ዝምርሹ ዘሎ እዚ ጽቡቅ ጌርኩም ክርዳአኩምን ክትነግሩዎም ኣለኹም እንሰባት ማለት አሜን ስምዑኒ ሰባት بفقاد منبر فقاد أملاك نصوص لزخونة يكون النفسي أول زخارو زلوا زيابير يعين تنفسه كفنا يبرحيو ننقرهم بمرج أخايخا نفسي أول تخير زلخا كابسي أول اتملت أولو من قدي ألو اتمن قد دما اتيني عالم مدحن زخونة كريستوسي بقوت رايخا هدحن تخيل إنه نقرهم علينا بمرج أيساب نفسي أول تخير نا እግዚአብሔር ድሌት ስለዝኾነ ይኮነ ጎይታ አብዝንታይ ዝብለና ዘሎ እንደሕሪልኩም ንቅዱሳን ናባይ ክትመጹ እንደሕሪልኩም እቲ መንገዲ አነ አሜን ጎይታ ኢየሱስ አብዝንታይ ዝብሎም ዘሎ ናባይ ክትመጹ ኣብታ አነ ዘለኹ ክትሕሉ እንደሕሪልኩም እቲ መንገዲ አነ ሓቀ ትፈልጡ እንደሕሪልኩም ድማ እቲ ሓቀ አነ ህይወት እንተደሊኩም ድማ እቲ ምንጭ ህይወት أنا يزبلهم زل خبرنا قويتها يكون آمين حدث كم تأنتو يوباز بلوز نبرة حدث من قدون دحر سيحيتو نابتز دليو سفرا خبت صحي كإلني هاك إيدا قدسان حدث من قدون دحر تقاقيو نابتز دليو سفرا خبت صحن دحر دليو انتاك قبرالون دحر يلكمني كمل استرايز اللوو من قدون زسحة سب نابتز دليو سفرا فتسيمو خبت صحي كإلنيو ماليسو من قدو يزناوه قاليسا ماليسو من قدو زنوه سلازي خاي يسوس كداليني ايك تروخبوني يخم نابتا انز الله هو خانسخاتكم كتمتسو ايكون لكم إلوان دحر يسوس كتركب داليخا من قد نسوين بويخا تحق نسوي يوتون نسوي كايت تأفى ندحر إليها تزيد ناقر حدا من قد له سخا يسوسي زابيري مسجد كل من قد نابك زابير عياب تصحني إذن عالم فيلوسوفي أي سرحني بمناي مصحف قدوس ستاندرد always takes to father بقى كل من قد سي نابك زابير يزمرح إسلام كون بودا كون امناملخ طاعوت املخ تمن املخ قبل املخ كل أتناسي ناب إجابيرنا نخيد كل من قدس ناو يزمر كم زبها ليلن كل من قد خمان ناب جزا خاي كيدني ولا نايم دراو من قد خمان
ናብ ገዛኻ ክትከይድ ካብቲ ሓደ ሃይዌይ ናብቲ ሓደ ሃይዌይ ክትናጠር ኣለካ ኮለል ክትብል ኣለካ حاجسي تمنقد زيد دناغر منقدي تمنقدي يسوع كريستوس ويتا ابز انتاي زبلوم زلو اندحر دلي بقى ابتا انا زلخو تهلو اندحر دليهم نابايك تمصو اندحر دليهم تمنقد اني تحقي اني تهيوتون اني كبرن ويتا يكون ويتا يسوع كريستوس بنغر كل يباركم صغو يبزحلكم داكم على علم وصلينا هنودينا